ሞባይላ ካብ ኢዳ ኣይትፈልያን እዮም ዳርጋ ዝበዝሕ ህይወታ ምስ ሞባይላ ዝተተሓሓዘ እዩ ብዙሓት ስሉፋት ናይ ሞባይል እዮም ኣይከምኣን ግን ኣብ ኣውቶቡስ ተሓሉ ኣብ ባቡር ኣብ ጽርግያ ጎደና ብዘይገድስ ግን ብቴሌፎን ክተኣልል ኣለዎም ካብቲ ዘገርም ወላ ናብቲ ትኸዱ ገዛያ ክሳብ ትበጽሕ ተዛረብ الزرب أمن قدي ودعت وقت جزات بسخو زلا أنت يا كتزارب يزبل كم أملا نبحنت محازة كاب أنا قلت ساعات فرقان تقمت بباور هيزا أنا خدت الزرب نبرت أمن جو زربا زيت مرأة قدا تبلا محازة مرأي أبي مسترخبي أن ولد كلا بابور دويلا سورد أوريدا زديب دم أريبا من قدا قبرت بسجرا دما كم أود حجرا ناقات أي مسي كوفي بالمو مستأمتا وشتو تزاربا أنا بالرب شو جنم زحقوس بسراتنا أفكرت مزحف فقري أب جرمن إنه بلو فقري أب جرمن زر استحداش مزحف تمزقكم على ناي جرمن اللهم دو بحفشا نخل جزاء تخحكو حداش مزحف فقري أب جرمن بدراسي دانيال جبرة تنسائي سدت مجمار رايزي كونه رئيسها مفلاطوني إذا حداش مزحف فقري أب جرمن أب عدقوانا نزولو إيرتراوي حدش برهان نمهاب زتت صحفتنا يتسفا دمسيا هيوت بدهوتات كتفتر كلا فقري دماغ تفتن كلا كمي جيرنا إنا تسانعنا دو نبل مزحف فقري أب جرمن نتوم بسرحن بتمتن بنابران زدخومو لبتات داقماي حيل اتهبن تبارا برنيا بزعبات أب سدت كوين كان علامة سعر له بالحات كوم قدما بزعبات إنه كله التحوي فقري بسفحه وتجلس عباي مزحف فقري أب جرمن أب سدت نزل لخاخون أب كله مزحف فقري أب جرمن كم حدا ناي هيوت ممرحي كومباس كوينا خطجل جلكا علامة خان موقع من النت كخيت أفئن معقب فقري هيوت نمستمر لومي نزا مزحف كتوننا يجبا كايو تصفيتو قرص مخنياتو اتعاوتا وشتخا يزلو تبلكا مزحف فقري أب جرمن نتفوتو سب انت عينت هياب كهوبو إلكا تحسم دحرا لخا بزعبا مزحف فقري أب جرمن يسمع كان لخا مالتيو مو قوية تقدادم مخنياتو وسنات مزحف تسل الزخونا لعل 300 قطعة زحزت مزحف فقري أب جرمن كابت اموا الناقفة نقعزو مقشخا خبابورن أوتوبسن نفاريتن حتيرا كي تردأكا أبتدلي بوتا تبصحكا فليت مزحف نمونان نمكففالن بز السعب أدراشا وإيميل توكسونا فقري أب جرمن أب نفس وكف جزات خحكح بلست مزحف بدراسي دانيال جبرة تنسائي فقري أب جرمن بين أدلك راكب ويقول أنت زي تزاريكي كورخ كتلكوتا كمزا استوحلت أبدي أزبلا على النبرات مسكنا ودي كاب حجك تودي النبلا بتسفا كم مصبايا كورن هشخص بلا يسئن نمبر معاصم كم زي تود أبي مؤلوم قوال زقد شاد مصرنا كساب أفا بتح زحلف كاركار النبلا تسع نبرات ساعة عقنتي أبكا وعاز نبرو تاقو أستير بش كمزلو أبيلاتهم من البات إيرفون يأتي أسلز نبرت أيرد عني خوننبر ولكا أبكاوي كرميت كوف إلى أنت نبرت دحريت ميتا بابور زلو أتمنى يبلي حلوم حدش الزرابات متصب كاب حج ودع النبل كله موردتو فيرمتا كيت بس تسكفم مسمررو زي تدولك نسو من البات قلح انت بلتيلوم موبايلو على إلو كالزرب جمرم كم حاماز قصرت تمثلنيم زحاسو ميلا سلازي سرحل كلا النابلا بمنتهي زربا كمز جمر كحاسب جمرم جنا كمز تقبلو زلا نسات راي ايقونتن بزحات آلدالوم ولا تمن قدين منتني 10 ساعات زيكون بزي مقراص بتليفون زعللم سلازي صموندي ولا سكال نساتن اتنوالد كملسو زقب احطويم ونقنا أبكاوي كوف إلو زلو سبون مرباش سلازي دلي معركن دعا وشت أتوبس كونو بابور مزراب آقداسي كونن ودون كمز الناولة إن حاسب مورديتو فيرمات آخلت كور ديك غزل تهمات وشتو قدن كالإسي ترفكت لالك الناولة آمنا يحوصون نبرم بابور دوبلت
የማን ጸገም አቅባህ በህም ሃፍ በለሞ መልሱ ኮፍ በለ ሃድአ ከያፍለጥኩሙ ካብዚኣ ባቡር አይወርድኒ ዝበለ ዝመስል መወዳእቱስ ኮፍ በለም ባቡሩን ዝውረድ አውሪዳ አደይበው መንገዳ ቀጸለት ባቡር መንገዳ እናቀጸለት አበይ ከም ትበጽሕ ትፈልጥ ያም ንሱ ገና መዕለቢ አይፈለጠን ደህና ይዝስኳ ዕላማ አለው ክንብልኽ እኒኖም ካልሲ ትረፍ መፈጸምታ ናይታጓል ክርእዩ ክላለያ ዲ ዋላስ ካሲሩ ክምለስ ሃዲኡ ክትወልድ ያም ኣብዚ ዓለም ግን ብዙሓት ሰባት ኣለው ብዚ ዕላማ ዝጓዓዙ ዕላማ ከዓ ነፅካ ምጓዓዝ ግዜ ካብ ናይ ሂወትካ ካብ ምክሳር ክድሕን ኢኸም ኣብ ዓለም እቲ ዝኸበረ ሓብቲ ግዜ እዩ ስለዚ ግዜ ብግቡእ ምጥቃም ኣገዳሲ እዩ ንዝኾነ ነገር የርክበለይ ምባል ነይበሉም ግዜ ከለካ ግዜ ትፅበይ ነገሩ ዕላማ ናይ ሂወትካ ኣነፂርካ ተጓዓዝ ካብ በለካ ለካ ኣካርኻ ቀምሽ ኣደይ ሓንኪልኑ ዝዓይነቱ ኣካየዳ ኣርሒካ ንኸይትረኽቡ ሓፉም ዝዳሓርካ እንተመሰለካውን ኣይተሰከፍ ካብ ሎሚ ክትጅምር ትኽእል ኢኻ ተስእ ተበራበር ጥራይ ኣብ ቅድሚኻ ለካ ከም ተፃወቲ ዋንጫ ዓለም ገለ ነገር ኣቐመጥሙ ንዕኡ ንምርካብ ብዕላማ ተጓዓዝ ተፃወቲ ናይ ዝተፈላለዩ ሃገራት ደድሕሪ ሓንቲ ኩዕሶ ዝጎዩ ጾላት ስለዝኾነ ኣይኮነን እንታይ ደኣ ነታ ኩለን ሃገራት ዝሓርፋ ዋንጫ ንምውናንን ሸሞን ህዝቦም ኮነ ሃገሮም ንምፅዋዕ እዩ ኣብ ፆታ ዋንጫ ዓለም ዕላማ ናይቶም ተፃወቲ ነታ ዋንጫ ንምዕላላካብ ኮነ ኣብ ናትካ ሂወትካ ናትካ ዕላማ እንታይ እዩ እንታይ ንምርካብ ኢኻ ትነብር ዘለኻ ወይውን ዓብይ ንምብፃሕ ሕሳብ ተበራበር እሞ ደድሕሪ ዕላማኻ ደድሕሪ ንሂወትካ ናብ ፅቡቕ መፃኢ ዘሰጋግርኩ እዮም ብሕፅር ዝበለም ብዘይዝኾነ መደብ ኮነ ዕላማ ኣይትጓዓዝ ብንእሽተይ ሰጉም እሞ ኣብ ጫፍ ኣወት ብፃሕ ጓል ሕጁን ዘረባ ኣቋረፀትን ከምዛ ፈልፋሊት ማይ እንክትመስል ወረ ኣይውዳእን እዩ መከፋፈሊ ዘረባያ ትመስል መመሊሳ ሓድሽ ሓሳብ እናምፅአት ሞኽ ኣበለቱም ዘይሓሰቡ ተወሳኺ ደቅ መንገዲ ወሰኸም እትዘገርም ነቲ ዝኸደ ዘሎ ደጊሙ ክምለሱ ምኾኑ ግና ትሕቶ ክሰልጦ ድዩ ዝብል እዩ ምስ ሰልጦ ካሲቡ ክበሃል ይከኣል እዩ ምዘይሰልጦ ግና ፈቲኑ ተባሂሉ ክስመረሉ ይሓይሽ ኮይኑ ግና ብዘይ መደብ መጓዓዙን ፅቡቕ ኣይኮነን የግዳስ ሓንሳቡን ሂወት ዘይሓሰብከ ነገር ሒዛ ተልካ ክትመፅእ ከም ትኽእል ንሱ ሕያው ኣብነት እዩ እምበርከ ክወርዶ ዝሓሰበ ፌርማታ ገዲፉ ዘይሓሰበ መንገዲ ይቐፅል ስለ ዘሎ ሕጂ ዝተወድኦ ዝመስል ነቲ ቴሌፎን ካብ ኢዳ መንጢሉ ኣብ መሬት ኣውዲቑ ከም መኸዳ ብዕራይ ንእኽሊ ረገዝገፅ እንተዘብሉ ኣይምፀልአን ሃቂኻ ንሰዓት ኣብ ቴሌፎን ዘረባ እንታይ ኣምፅኦም ነዚ ፈሊጣ ግዲ ባትሪ ሙሉእ ትገብራ ኮይና ባትሪ እውን ኣይሓገዙን ከላ እዚኣ ትውድእ ኣይትመስልና እናበለም ናብ ተስፋ ምቁራፅ ገፁ እናከደ ኩሉም ግዲ ዘረባ ወዲኣ ኮይና ቴሌፎን ኣጥፍያ ናብቲ ቤቱ ናይ ተባቡር ክትጥምት ጀመረት ኦፍ ተመስገን ኣምላኽ ኢሉ ዘረባ ክጅምር እናበለ ግን ምስ ፍጥነት ድምፂ ተቀዳዲማ ቴሌፎና ጣዊቃ ናብ ሓደ ብኣድሪጋ ክድውል ጀመረት ተዕሩፍ ድሕር ደጊም ሕጂኻ ሃይለ ክጅምር በለ ብውሽጡ ዘይፈልጣ ክንስጡ ውሽጡ ሕርር ኮምፒተር በለም ምዃነ እንተሓረቐ ኣይተሓዘሉን እዩ ምእንታ እንዳኣሉ ሙራድ ገዲፉ ዝቕፅል ዘሎ ምስ ሓደ ወድያ ተዛረብ ዝነበረት ሳክት ይጌሽ ኣለኹ እንዶ ኣብ ባቡር ኮይነ ዝድውለልካ ዘለኹ ክትብል ምስ ሰምዐ ወይ ጉድ በለ ብውሽጡ እዚ ምስኣ ኣብ ባቡር ዘሎ ወዲ እቲ ኣብ ንዮ ዘሎ ወዲ ዝተደወለሉ ጓል ደዊላቱ ለይሉ ምናልባት ፍንጭሕ ይብል ይኸውን ግና ከም ገለገለ ኣዋልድ ዝገብርኦ ግዜ መሕለፊ ትጥቀመሉ ትሕሉ ምናልባት እዚ ሰብ ግና ስለዝተደወለሉ ሃጎስ ምቁፅፃር ስዒሩ ከም ቢተይ ይነጥር ይሕሉ ኦሮማይ ኣብ ኦሮማይ ደው ምስ በለት ወሪዳ ኣንፈተይ ኣማዓሬ ካልእ ባቡር ሒዘ ክምለስ እምበር እዚኣ ንዓመታ ከማን ትውድእ ኣይትመስልና ኢሉ ሕጅስ በቃ ተስፋ ቆረፀም ብኡ መጠን ድማ ናይ ምሰልቻ መንፈስ ኣንፀባርቐ ምስሊ ናይ ሕርቀም ማለት እዩ ምናልባት ምዝላለያ ብሓጎስ ክምለስ ሓሲቡ ይኸውን ኣብዚ ሓንሳብ እጦ ንበል ዝኾነ ወዲ ሰብ እቲ ዝዓበየ ጌግኡ ሓጎሱ ካብ ካልእ ሰብ
ምዝጽበዩ ክትግሕጎስን ክትግሕን ኣብ ሰባት ክምርኮስ የብሉን ብርግጽ ሰብ ኮንካ ኣይትጉሐ ክትብሎ ኣይትኽእልን ኢኹም ዝኾነ ነገር ይኹን ብዘይገድስ ግን ካብ ሰብ ምስ ትጸበህ ከምቲ ትደልዮ ክትሕጎስ ወይ ክትረክብ ኢኻ ማለት ዝሕሰብ እዩ ኣስተብሕል ሰብ ኢኻ ምስ ሰብ ክትነብር ግድን እዩ ግን ድማ ህይወትካ ኣብ ዝኾነ ሰብ ዝተመርኮሰ ክኸውን የብሉን ተዛሪባ ዕረፍቲ ክትወፅእ ዝደልየት ክትመስል ትንበለት ንዓይሉ መንገዲ ገዲፉ ከምዘይ በጽሕ ሕጅስ ናይ ዘረባ ሽውሃቱ ዝተረገጠ ክመስል ከዛረባ ይፈተነን ወይውን ዘይመሊሳ ክድውልያ ዝበለየ ዝመስል ከምኡ ኢሉ ሓሲቡ እንተኾይኑ ኣይተጋጊን ሕጅን ጓል ደው ኢላ ምዝራባ ቀጸለት ግዲ በዓላት ትፈልጥ ኢልዋ ኮይኑ ወይውን ንግራሙ ወዲኡ ኮይኑ ዝኾነ ኣይበለን በቃ ዶ ምስ በለት ክወርድ ደምዲሞ እዩ ክትዛረብ ባቡር ዶ በለት ክወርድ እናበለ ኩሉ ንሳውን እናተዛረበት ሓፈለት እሞ ቀድሚኡ ሰጉመት ኣርከባም ወረደት ንሱን ወረደ ምዝራብ ኣቋረጸትን ሰብ ነናብ ጉዳይ እናበለት ደው ኢላ ተኣሊ ነይራ ከዛረባ ዶ ዋላ ስቂለ ክምለስ ብልም ጓለን ተዛረባይን ጽባነኮ ክተቕስነንልያ በለ እማ ብውሽጡ ሞባይሉ ከፊቱ ኣብቲ ጎግል ማፕ ዝምለሰላ ባቡር ኣብናይ መስመር ዶ ከም ትብል እናርኣየ ኩሉም ቴሌፎን ኣጥፊኣ ሰላም ዝሓወ ኢላቶ ሕልፍ በለት ግዳ ሓቂ ሰላም ምባላውን ናይ መን ኮይኑ ክንደይዳ ወዲ ይኹን ጓል ሰብ ሰላም ካይብሉ ኣብቲ ጥቓ ሰብ ምስ በጽሑ ቴሌፎን ዝጠቓውቁ ብፍላይ ኣብ ስደት ዘሎ ሰብሲ ከምኡ ዝመስል ሰብ ምስ ዝርኢ ሰላም ምስ ዝበሃል ዋላ ንሽዑ ወላ ነታ ሓንቲ ካልኢት ትኹን ኣብ ማእኸል ኣዶ ከም ዘሎ ክስምዑ ይኽእል እዩ ሰላምታ ናይ እግዚኣብሔር ክሳብ ዝኾኑን ሰላም ምባሉ ጽቡቕ እዩ ስምዕን እንዶ በላ ወዲ እሂ ሓወይ እንታይ ከሰምዓካ በለቱ ሓዳር ኣለክዶ ሓትትም የብለይ መለሰት ኣፍቃሪ ደገሞም የብለይ መለሰት እኽልቲ ጓል ክትመስሊ ኣይደለኽን ኮንክ ድኺ ዋላስ እንታይ በላም ኣሁዳት እምበር ተሳኢኖም መን ክምርዓውኒ በለቱ ፍላገጽ ለኺ ምስ በላም ናብ ልበይ እምበር በለቱ ኣንቲ ሓፍተይ ምናልባት ብዙሓት ኣወዳት ክላሊኽ ይደልዩ ይኹኑ ንስኻ ገና ዘረባኺ ምስ ሞባይልኪ ስለዚ ብቴሌፎን ምልፍላፍ ገዲፍኪ ኣወዳት ንክላሊኽ ዕድል ሓብዮም መን ይፈለጥ መባለይትኺ ትረኽቢ ትኾኒ መን ይፈለጥ ዘቕስነክ ወዲ ይፈጥረልክ ይኸውን ምስ በላም ሓለኻ ንስኻ ሓዳር ኣፍቃሪት ገለ ምስ በለቱ ካብ ኩሉ ነፃይ ምስ በላም እሞ ንላለዶ በለቶ ምስ ናይ ድሙቕ ፍሽኽተኣም ንሎሚ ንኣይ ሕለፍኒ ድሕሪ ሕጂ ግና ምናልባት ሓዳር ወይ ፍቕሪ ትደሊ እንተኾንኪ ሰብ ክላሊኪ መንገዲ ክፈትሉ ሽዑ ገምጊምኪ ሓሲብኪ ዘዋፃኪ ትገብሪ ደስ እንተይልኪ ተላሊኺ ትቕጽሊ ኣይበለክን ከኣነኖ ኢልኪ ትኸዲ ኩሉ መሰልኪ ሽዑ ዝምርዖኒስ ኢነ ድኸ ክትብሉ ዋላስ ረኺበ ዝረአ ይኸውን ድሓርካ ኣመና ብፍላይ ኣብ ውሽጢ መጓዓዝያ በቴሌፎን ተዛራቢት ኣይትኩኒ ካብ ጉዳይ ኢሉ ኣንፈቱ ኣመዓራርዩ ንድሕሪት ተመልሰም